ኣይፋልን ምባል ሓደ ጊዜ እቲ ዝዓበየ ሕያውነት እዩ ንጥፋት ካልኦት ነዳዲ ትኾኖም ዲኻ ዘለኻ ወይስ ብሓቂ ትሕግዞም ዓሳ ኣይትሃቦም ዓሳ ምግፋፍ መሃሮም ንምንታይ ንገለ ሰባት ሓገዝኻ ክትኸልኦም ከም ዘለካን ክትሕግዞም ዘይብልኻ 6 ዓይነት ሰባትን ክነግረካ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓደሽቲ እንተኮይንኩም ሰብስክራይብ ገበሩ እቲ ቀዳማይ ክትገብርለይ ኢኻ ኢሎም ጥራይ ዝጽበዩ እዚኣቶም እቶም ዝያዳ ሁሉ ዘሕዝኑን ዘድክሙን ዓይነት ሰባት እዮም ንሳቶም ሕያውነትኻ ከም መሰል ደገፍኻ ድማ ከም ግዴታ እዮም ዝርእይዎ እቲ ሎሚ ብፍቓድኻን ብጽቡቕ ልብኻን ዝገበርካሎም ሰናይ ግብሪ ጽባሕ ከም ዘይተኸፈለ ዕዳ ገይሮም ይወስድዎ የመስግነካ ዝብል ቃል ኣብ መዝገበ ቃላቶም የለን ምክንያቱ ሓገዝኻ ከም ሓደ ክትገብሮ ዝግባእ ግዴታ እምበር ውህበት ኣይርእይዎን ሓንሳብ ምስ ሓገዝካዮም ንቕድሚት ወትሩ ክትረዶም ትጽቢት ይገብሩ እታ ሎሚ ብፍቓድካ ዝሃብካዮም ጽባሕ ስለምንታይ ዘይሃብካኒ ተባሂልካ እትሕተተሉ መሰለም ይገብርዎ ን10 ጊዜ ሓጊዝካዮም ኣብታ መበል 11 ግን ዓቕሚ ሲኢንካ ወይ ከዓ የብለይን እንተልካ ነቲ ኩሉ ዝገበርካሎም ሰናይ ነገር ጠሊሞም ከምቲ ዝኸፍ በደለኛ ገይሮም ክቆርጹካ ንድሕሪት ኣይብሉን ንሓደ ክትገብረለይ ኢኻ ኢሉ ዝጽበየካ ሰብ ክትሕጉዝ ምፍታን ማለት ነብስኻ ባርያ ምግባር ማለት እዩ ክብሪ ዘይብሉ ሓገዝ ንዓኻ ይድክመካ ንዓቶም ድማ ብዝያዳ ጽግዕተኛ ይገብሮም ካልኣይ ክቕየሩ ዘይደልዩ ሰባት እዞም ሰባት እዚኣቶም እቶም ዝያዳ ኩሉ ጻዕርኻን ትዕግስትኻን ዝፈታተኑ እዮም ንሳቶም ብዛዕባ ኩነታቶም ወትሩ የማርሩ ጸገማቶም ይዝርዝሩ ምናልባት እውን ፍታሕ ንምርካብ ናባኻ ይመፁ ይኾኑ ንስኻ ድማ ብቕንዕና ተበጊስኻ ክቡር ጊዜኻ ትህቦም ፍልጠትካ ተካፍሎም መንገዲ ተርእዮም ምናልባት እውን ገንዘብካ ተወፍየሎም ግን ድሕሪ ነዊሕ ጻዕሪ ኣብቲ ዝነበርዎ ደው ኢሎም ትረኽቦም እቲ ሓቂ ንሳቶም ዝደልይዎ ለውጢ ዘይኮነስ ምጽንዕናዕ ጥራይ እቲ ዘለዎ ሕማቕ ኩነታት እኳ እንተኾነ ንዓቶም ግን ዝለመድዎ ምቾት እዩ ለውጢ ጻዕሪ ይሓትት ለውጢ ሓላፍነት ምውሳድ ይሓትት ለውጢ ካብቲ ዝለመድካዮ ወፂኻ ናብ ዘይትፈልጦ ዓለም ምጋሽ ይሓትት ንሳቶም ድማ ነዚ ዋጋ እዚ ክኸፍሉ ድልዋት ኣይኮኑን ንሓደ ክቕየር ዘይደሊ ሰብ ክትእምን ምፍታን ንንፋስ ክትሕዞ ከም ምፍታን እዩ ንሓደ ክቕየር ዘይደሊ ሰብ ንምቕያር ምፍታን ሓደ ካብቲ ንህይወትና ብኸንቱ ነሕፅረሉ መንገድታት እዩ ንስኻ ናይ ካልኦት ሰባት መድሓኒት ክትኸውን ኣይትኽእልን ኢኻ ምክንያቱ እቲ ናይ ለውጢ መፍትሕ ኣብ ውሽጢ ልቢ እቲ ሰብ ጥራይ ዝርከብ እቲ ሰብ ባዕሉ ማዕጾ ልቡ ካብ ውሽጡ እንተዘይኸፊትዎ ንስኻ ካብ ደገ ክትሰባብሮ ኣይትኽእልን ሓገዝኻ ፍረ ክህብ እንተኾይኑ እቲ ሰብ ጻዕሪ ክገብር ክትሪኦ ኣለካ ንሓደ ክስጉም ዝፅዕር ሰብ ክትሕግዞ ትኽእል ኢኻ ንሓደ ደው ኢሉ ተሸከመኒ ዝብል ሰብ ግን ክትሽከሞ ኣይትኽእልን ጥበብ ማለት ንመን ክትሕግዝ ከም ዘለካ ምፍላጥ ጥራይ ዘይኮነስ ንመን ክትሓድጎ ከም ዘለካ ምፍላጥ እዩ ሳልሳይ ነቲ ትህቦም ሓገዝ ከም ድኽመት ዝርእይዎ እዞም ሰባት እዚኣቶም እቶም ዝያዳ ኩሉ ንኽብሪ ነብስኻ ዝሃሱ እዮም ንሳቶም ኣብቲ ዓለም ብሓይሊ ጥራይ እትመሓደር እትመስሎም ናይ ጫካ ሓጊዝ ተኣሰሩ እዮም ንዓኣቶም ህያውነት ምልክት ድኽመት እዩ ትዕግስቲ ምልክት ፍርሒ እዩ ይቕሬታ ድማ ምልክት ዓቕሚ ምሳኣን እዩ ንስኻ ብልግስኻን ብዓብዪ ልብኻን ክትሕግዞም ከለኻ ንሳቶም ግን ዓሻ ስለ ዝኾነ እዩ ወይ እምቢ ክብለኒ ስለ ዘይኽእል ኢሎም ይሓስቡ ምስዞም ሰባት እዚኣቶም ክትጸንሕ ከለኻ ቀስ ብቐስ እቲ ንዓኻ ጽቡቕ ዝመስለኻ ሕያውነት ትርጉም ክስእን ይጅምር ሕያውነትኻ ንዓኻ ንኸዋርደካ መንገዲ ዝኸፍት እንተኾይኑ እቲ ሓገዝ ቁኑዕ ኣይኮነን ሓገዝ ፍረ ዘፍሪ ክልቲኦም ወገናት እቲ ሓጋዝን ተሓጋዝን ኣብ ዝከባበሩሉ ባይታ ጥራይ ሓደ ሰብ ንሕያውነትካ ከም ድኽመት ርእዩ ንክብሪ ነብስኻ ዝትንክፍ እንተኾይኑ እቲ ዝበለጸ ሓገዝ ደው ምባል እዩ ሓገዝካ ደው ብምባልካ ጥራይ እዩ እቲ ሰብ ነቲ ሓገዝካ ዘለዎ ዋጋ ክፈልጥ ዝኽእል ሕያውነትካ ከምቲ ብኽብሪ ወርቂ ዝተሰርሐ ሰይፍ ክኸውን ኣለዎ ልሙጥን ጽቡቕን ግን ድማ በሊሕ ክትሕግዝ ከለኻ ዓብዪ ልቢ ሃሊኻ ክብሪ ነብስኻ ክትንክፍ ከሎ ግን እምቢ ክትብል ጽኑዕ ባህሪ ሃሊኻ ክብሪ ነብስኻ ዘይምሕላው ሕያውነት ዘይኮነስ ንነብስኻ ጥልመት እዩ ራብዓይ ሓገዝኻ ንኽምሃሩ ዘይኮነስ ንኽዕንድሩ ዝጥቀሙሉ እዞም ሰባት እዚኣቶም ካብቶም ብሓቂ ሓገዝ ዘልዮም ጽጉማት ዝተፈልዩ እዮም ንሳቶም ንሕያውነትካ ከም ፍወሳ ዘይኮነስ ከም መህደሚ ጻዕሪ እዮም ዝጥቀሙሉ ባዕሎም ክሰርሑ ክምሃሩ ክጽዕሩን ሓላፍነት ህይወቶም ክወስዱን ሙሉእ ዓቕሚ እናሃለዎም ወትሩ ኣብ ጻዕሪ ካልኦት ተጸጊዖም ክነብሩ ይመርጹ ንሓደ ባዕሉ ክረክብ ዝኽእል ሰብ ወትሩ ሓገዝ እንተሂብካዮ
اتزلو ناي مسرحن ناي ممهرن تبقصو تقوتل لخا مالتيو نعاقتهم محجاز مالت نسنفنهم من لما مدتخونهم لخا نسخا برهاتخن بسعرخن زمصخاي هابتي نعاقتهم بزي واغا سلزمصو واغا ناي تسعر كردو اي خولن يوم نساتهم كم تكاب حدا تخل زوادق فرغيرهم طرايم زريوو حدا سب كغير زخل اتزلو كونتات مس زي متشويو نسخا ግን ነቲ ሕማቅ ኩነታትን ብሓገዝካ እናሸፈንካሎም ንምንታይ ይሰርሕ ዝብል ስምዒት ከሓድሮም ትገብር ሓቀኛ ሓገዝ ንሓደ ሰብ መንገዲ ክኸይድ ምሕጋዝ እምበር ኣብ ዝባንካ ተሸኪምካዮ ምኻድ ኣይኮነን ሓደ ግዜ ንሓደ ሰብ ሓገዝ ምኽልኻል እቲ ዝዓበየ ውህበት እዩ እዚ ድማ እቲ ሰብ ሓላፍነት ህይወቱ ባዕሉ ንኽወስድ ዕድል ይህቦ ሓገዝካ ነቶም ብሓቂ ክሰርሑ ዝደልዩ ግን ድማ ዓቕሚ ዝሰኣኑ ይኹን نتم الحياونتها كم مدقس سنفنا تقامل جن حاجزها بمكلخال طريقها كتحجزهم تقل مغنياتو سب بسعرو دو كبر خلوي كبرو زركب حمشاي نحاجزها نحمق تكبارات تقاملو حدا جيسي اتزعابي يتصلاقي حدا سب اتلعو ازيو زدنقصلون زحجزن عركي وي بيتسبيو سلامنتاي مغنياتو እቲ ንሕና ሕያውነት ኢልና እንጽውዕ ተግባር ንዓዓቶም ግን ካብ ሳዕቤን ናይቲ ዝገብርዎ ዘሎ ሕማቕ ተግባር ወልፊ መሕቢእ ስለ ዝኾኖም ንሓደ ኣብ ወልፊ መስተ ወይ ካልእ ሕማቕ ተግባር ተኣሰረ ሰብ ብዘይ ጥበብ ክትሕግዞ ከለኻ ንስኻ ትድግፎ ዘለኻ ዘይኮነስ ነቲ ሓዊ ንዳግማይ ንኽነድድ ነዳዲ ትውስኸሉ ኣለኻ ማለት እዩ ሓደ ሰብ ካብ ወልፊ ክወፅእ ዝኽእል እቲ ወልፊ ዘምጽአሉ መከራን ውርደትን ምስ ተሰምዖ ጥራይ እዩ ንስኻ ግን ኪሳራታቱ እናኸፈልካሉ ንሓሶቱ እናሸፈንካሉ ነቲ ክመሃረሉ ዝግብኦ ናይ ቃንዛ ትምህርቲ ትሰርቅ ኣለኻ ሓደ ግዜ እታ ዝመረረትን ዝጨከረትን ትመስል እምብትብል ቃል እቲ ዝዓበየ ውህበት እዩ ንሓደ ሰብ ሓገዝ ምስ ትኸልኦ ንነብሱ ንኸሪዓ ናብ ሓቂ ንኽምለስን ሓላፍነት ህይወቱ ንኽወስድን ዕድል ኢኻ ትህቦ ኣለኻ ሓቀኛ ሕያውነት ንሓደ ሰብ ካብቲ ዘለዎ ዓመፅን ጥፍኣትን ንኽወፅእ ዝሕግዝ እዩ ንስኻ ናይ ጥፋት መሳርሒ ክትኸውን ኣይትፍቀድ ሓገዝኻ ንህይወት ዝሃንጽ እምበር ንወልፊ መመላእተ ዝኾኑ ክኸውን የብሉን ጥበብ ማለት መዓዝ ክትብ ከም ዘለካ ምፍላጥ ጥራይ ዘይኮነስ መዓዝ ክትኸልቕ ከም ዘለካ ምፍላጥ እዩ ሻድሻይ ንዓኻ ዘይሕጉዝኻን ወትሩ ተቐበልቲ ጥራይ ዝኾኑ ህይወት ኣብ ተፈጥሮዊ ሕጊ ምሃብን ምቕባልን ዝተመስረተት እያ ከምቲ ንትንፍስን ነውፅን ከምቲ ፀሓይ ሙቐት ሂባ ደመና ክትፈጥር ዝናብ ክዘንብን ዝገብሮ ርክብ ደቂ ሰባት እውን ሚዛኑ ክሕሉ እንተኾይኑ ሕድሕድ ምውፋይ የልዮም ስለዚ ክድውልኻ ወይ መልእኽቲ ክሰድርኻ ከለዉ ወትሩ ሓደ ፀገም ኣለዎም ሓገዝኻ ግዜኻ ወይ ደገፍካ ክሓቱ ጥራዮም ዝመፁ ንስኻ ክትፅገም ከለኻ ንዓቶም ክትረኽቦም ኣይትኽእልን ወትሩ በዝሒ ስራሕ ኣለዎም ወይ ድማ ፀገምካ ንዓቶም ከም ዘይርአ ጽላሎት እዩ እታ ንሳቶም ክጥቀሙላ ፀንሑ ማዕጾ ንስኻ ክትጥቀመላ ክትደሊ ከለኻ ብቁልፊ ተዓፅያ ትረኽባ ርክብኩም ኣብ ጥቕሚ እምበር ኣብ ፍቕርን ክብርን ተመስረተ ኣይኮነን ንስኻ ጥቕሚ ክሳብ ዝሃብካዮም ዕርኽትኻ እዮም ሓገዝ ምስ ዝቋረፅ ግን ብዘይ ምስጋና ይርሕቑ እቲ ዝዓበየ ፈተና ኣይፋልን ምባል እዩ ሓንሳብ ኣይፋልን በሎ ሽዑ እቲ ሰብ ንዓኻ ድዩ ዝፈቱ ወይስ ነቲ ካባኻ ዝረኽቦ ጥቕሚ ክትፈልጥ ኢኻ ቁኑዕ ዓርኪ እምቢ ምስ በልካዮ እውን ኣይርሕቐካን እዩ ጥቕሚ ጥራይ ዝደሊ ግን ብቕፅበት ገጹ ይዘውር ርክብ ደቂ ሰባት ከምቲ ክልተ ኣእዳው ተሓባቢረን ዘጠቓዓ ክኸውን ኣለዎ ሓንቲ ኢድ ጥራይ እንተኾይና ግን ውፅኢት የብሉን ግዜኻን ፍቕርኻን ንዝመልሱልካ ጥራይ ሃብ ንሎሚ ዘዳልኽልኩም መደብ እዚ ይመስል እዛ ቪድዮ ጠቓሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ ንቐጻሊ ተመሳሳልቲ ሕቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሁኑ ዝኾነ ርእቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ